ብተሓጋጋዚ ዋና ጸሓፍን ዞባዊ ዳይሬክተር ፕሮግራም ልምዓት ናይቲ ውድብ ኣብ ምብራቓውን ደቡባውን ኣፍሪቃን ዝተመርሐ ልኡኽ ውድብ ሕቡራት ሃገራት ኣብ ኤርትራ ኣብ ዘካየዶ ናይ ሰለስተ መዓልታት ናይ ስራሕ ምብጻሕ ምስ ዝተፈላለዩ ሰበ ስልጣን መንግስቲ ዘትዩን ኣብ ዞባታት ደቡብን ማእከልን ዝካየድ ዘሎ ልምዓታዊ መደባት ተዓዚቡን። ቅድሚ ምፍናው ድማ ትማሊ ምሸት ኣብ ሆቴል ኣስመራ ፓላስ ናይ ድራር እንግዶት ተገይሩሉ። ምሉእ ትሕዝቱ ሃብቶም ፍረዝጊ ኣዳልይዎ ኣሎ፣ ኣርሴማ ኣስመሮም ከተቕርቦ እያ። ውሑስ ጎደቦን ዞባዊ ውህደትን ምርግጋጽ መሰረት ምዕባለን ብልጽግናን ስለ ዝኾነ፣ ኤርትራ ቀዳምነት ሂባ ትሰርሓሉ ከም ዝኾነ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ17 ታሕሳስ ንክብሪ ልኡኽ ውድብ ሕቡራት ሃገራት ኣብ ዝተገብረ ናይ ድራር እንግዶት ኣረጋጊጹ። ኣብቲ ክቡር ፕረዚደንት ኢሳያስ ኣፈወርቂ፣ ሚኒስተራት፣ ሓለፍቲ ህግደፍ፣ ኣብ ኤርትራ ዝመደበሮም ኣምባሳደራት፣ ዲፕሎማሰኛታትን ሓለፍቲ ትካላት ውድብ ሕቡራት ሃገራት ኣብ ኤርትራ ንዝተረኽብሉ እንግዶት ሚኒስተር ዑስማን፣ ልኡኽ ውድብ ሕቡራት ሃገራት ኣብ ኤርትራ ዘካየዶ ናይ ሰለስተ መዓልታት ናይ ስራሕ ምብጻሕ፣ ኣብ ምድንፋዕ ክልተኣዊ ዝምድናን ምትሕግጋዝን፣ ከምኡውን ኣብ ኤርትራ ንዝሰላሰል ዘሎ መደባት ልምዓት ኣብ ምንጽብራቕ ልዑል ኣበርክቶ ከም ዝህልዎ ዘለዎ ጽኑዕ እምነት ገሊጹ። ኣስዒቡ ሚኒስተር ዑስማን፣ ኤርትራ ኣብ ሓጺር ናይ ናጽነት ዓመታት ኣብ ውሽጣዊ ዓቕማ ተመርኲሳ፣ ማሕበራዊ ፍትሒ ንምንጋስ ሓያሎ ልምዓታውን ትሕተ ቅርጻውን ንጥፈታት ከም ዘሰላሰለት ብምብራህ፣ ሰላምን ጸጥታን ከየረጋገጽካ ዝወሓስ ዘላቒ ምዕባለ ስለ ዘየለ፣ ዞባዊ ውህደትን ምምልላእን ንምርግጋጽ ኣበርቲዓ ካብ እትሰርሓሉ መዳይ ከም ዝኾነ ኣነጺሩ። ንጉጅለ ልኡኽ ውድብ ሕቡራት ሃገራት መሪሑ ዝመጸ ተሓጋጋዚ ዋና ጸሓፍን ዞባዊ ዳይሬክተር ፕሮግራም ልምዓት ናይቲ ውድብ ኣብ ምብራቓውን ደቡባውን ኣፍሪቃን ሚስተር ዓብዱላይ ማርድየ ብግዲኡ፣ ኣብ ዘካየድዎ ናይ ስራሕ ርክባትን ዑደትን፣ ብህዝብን መንግስትን ኤርትራ ንዝተገብረሎም ውዕዉዕ ኣቀባብላ ብምምስጋን፣ ንዝካየድ ዘሎ ዕዉት መደባት ልምዓት ክምስክሩ ከም ዝበቕዑ ሓቢሩ። ኣብ ቀዳምነታት ሃገራዊ ልምዓት መንግስቲ ኤርትራ ዘለዎ ኣድናቖት ዝገለጸ ሚስተር ዓብዱላየ፣ ንዘሎ ምትሕግጋዝ ብምድንፋዕ ነቲ መደባት ንምዕዋት ምስ መንግስቲ ኤርትራ ተሓባቢሮም ብተገዳስነት ከም ዝሰርሑ ድማ ኣረጋጊጹ። እዚ ከምዚ ኢሉ እንከሎ፣ ጉጅለ ልኡኽ ውድብ ሕቡራት ሃገራት ብ17 ታሕሳስ ኣብ ዞባታት ደቡብን ማእከልን ንዝሰላሰል ዘሎ ልምዓታዊ መደባት ንምዕዛብ ዑደት ኣካይዱ። ብኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስን ክኢላታትን ሓለፍትን ተመሪሑ ኣብ ዞባዊ መወከሲ ሆስፒታልን ግዳያት ፊስቱላ ዝሕከማሉን ዝእለያሉን ማእከል፣ ከምኡውን መደበር ጥዕና ድባርዋ ብምብጻሕ፣ ንጥፈታት እተን ትካላትን ዝህብኦ ኣገልግሎትን ብዝምልከት መብርሂ ተዋሂብዎ። ኣብ ዞባ ማእከል ድማ ብተመሳሳሊ፣ ብኣመሓዳሪ ዞባ ኣቶ ካሕሳይ ገብረህይወትን ክኢላታትን ተሰንዩ ኣብ ዘካየዶ ዑደት፣ ፕሮጀክት ሕርሻ ከበሳዊ ፍረታት መርሓኖ፣ ፕሮጀክት ቀረብ ጽሩይ ዝስተ ማይ መርሓኖን ዓድቀን፣ ዲጋታት ዓዲ ላምዛን በአአን ዝካየድ ዘሎ መስኖኣዊ ሕርሻን ኣብ ከባቢ መርሓኖ ብጸሓያዊ ጸዓት ዝለምዕ ሕርሻዊ ንጥፈታትን ተዓዚቡ። እቲ ሸሞንተ ኣባላት ዝሓቖፈ ጉጅለ ልኡኽ ውድብ ሕቡራት ሃገራት ኣቐዲሙ እውን ምስ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ፋይናንስ ኣቶ ብርሃነ ሃብተማርያም፣ ሚኒስተር ሃገራዊ ልምዓት ዶክተር ገርጊስ ተኽለሚካኤል፣ ከምኡውን ምስ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ዳይሬክተር ቤት ጽሕፈት ፕረዚደንት ኣቶ የማነ ገብረመስቀልን ተራኺቡ ዘትዩ ነይሩ። መንእሰያት ህግደፍ ጨንፈር ሆላንድ ማሕበራዊ ፍትሒ ዝነገሳ ሃገር ኣብ ምህናጽ ከምኡውን ሰላምን ቅሳነትን ዞባና ንምርግጋጽ ብመንግስቲ ኤርትራ ንዝካየድ ዘሎ ጻዕሪ ዘለዎም ኣድናቖት ብምግላጽ፣ ሞያን ፍልጠትን ብምዕጣቕ ልምዓታዊ መደባትን ሃገራዊ መኸተን ንምድንፋዕ ከም ወትሩ ድሉዋት ምህላዎም ኣረጋጊጾም። ንሳቶም ነዚ ዝገለጹ ብ14ን 15ን ታሕሳስ ኣብ ከተማ ኦስትሆርን ኣብ ዘቃንዕዎ ጉባኤ ጨንፈሮም እዩ። ኣብቲ ወከልቲ ኤምባሲ ኤርትራ ኣብ ሆላንድን ሃገራውያን ማሕበራትን ዝተሳተፍዎ ጉባኤ ንዝተዓለመ ስራሓት ብዕምቆት ብምግምጋም፣ ንኩነታት ኣብ ሆላንድ ዝነብር ኤርትራዊ ብሓፈሻ፣ መንእሰያት ድማ ብፍላይ፣ ከምኡውን ንህሉው ኩነታት ሃገርን ዝምድና ምስ መሻርኽቲ ህዝባውያን ማሕበራትን ዝምልከት ዘተ ድሕሪ ምክያድ፣ ናይ መጻኢ መደባት ስራሕ ሓንጺጾምን ሓደስቲ ኣካየድቲ ኣካላት መሪጾምን። ተሳተፍቲ ኣብ መወዳእታ ውዳበኦምን ጥርናፈኦምን መድረኽ ብዝጠልቦ መንገዲ ንምሕያል ከም ዝሰርሑን ከም ዝጽዕሩን ብምርግጋጽ፣ ንመንእሰያት ኤርትራ ብፍሉይ ዒላማ ብምግባር ዝካየድ ስነ ኣእምሮኣዊ ኲናት ንምምካትን ንምፍሻልን ሃገራውነቶምን ክብርታቶምን ዓቂቦም ከም ዝቃለሱ ቃል ኣትዮም። ኣብ ከከባቢኦም ዘካይድዎ ልምዓታዊ ማእቶታዊ ንጥፈታት ኣብ ዝመጽእ ዓመት ብዝለዓለ ክቕጽልዎ ምዃኖም ነበርቲ ንኡሳን ዞባታት ኣባሻውል፣ ገጀረትን ጎዳይፍን ኣብ 2013 ንዝተሰላሰለ ንጥፈታት ንምግምጋም በብወገኖም ኣብ ዘካየድዎ ኣኼባታት ገሊጾም። ኣብቲ ኣኼባታት ኣመሓደርቲ ንኡሳን ዞባታት ኣብ ዘቕረብዎ ጸብጻብ፣ ብምትሕብባር ህዝብን ኣባላት ህዝባዊ ሰራዊትን ኣብ ምግራብን ምኹስኳስን ዝተተኽለ ኣግራብን ጽሬት ከባብን ዝምስገን ስራሕ ከም እተተግበረ፣ እዚ ድማ ኣብ ምውሓስ ጥዕና ሰብን ኣከባብን ልዑል ኣበርክቶ ከም ዝገበረ ጠቒሶም፣ ንዝበለጸ ውጽኢት እቲ ስራሕ ብዝሓሸ ኣወዳድባ ክቕጽል ምዃኑ ሓቢሮም። ብዘይካዚ ኣዘዝቲ መደበራት ፖሊስ ድሕሪ ዝሃብዎ መብርሂ፣ ህዝቢ ምስ ፖሊስ ዘለዎ ዝምድናታት ብምሕያል ገበናት ኣብ ምክልኻልን ንገበነኛታት ኣብ ምቅላዕን ክጽዕር፣ ከምኡውን ንደቁ ብክብርታት ሕብረተሰቦም ክኹስኩስን ክከታተልን ኣተሓሳሲቦም። ኣባል ማሕበር ብድሆ ኣቶ ኢዮብ ፍስሃጼን ድማ ሳላ ዝተኻየደ ውሁድ ጻዕሪ ኣብ ሃገርና መልከፍቲ ሕማም HIV ኤድስ ኣዝዩ ከም ዝነከየ ብምጥቃስ፣ ህዝቢ ብሓፈሻ መንእሰያት ድማ ብፍላይ ካብ ፍኑው ጾታዊ ርክብ ክቑጠቡን ነቲ ሕማም ክከላኸሉን ምስቲ ቫይረስ ንዝነብሩ ዜጋታት ድማ ብሓልዮትን ፍቕርን ክሕብሕቡን ምዒዱ። ካብ ተሳተፍቲ ኣኼባ ወይዘሮ ዒሻ ያሲን፣ ወይዘሮ መብራት ገብረስላሴን መንእሰይ ኣብርሃም ተወልደብርሃንን ንኤሪና ኣብ ዝሃብዎ ሓበሬታ፣ ከምዚ ዝበለ ምልውዋጥ ሓበሬታን ኣስተምህሮን ቀጻልነት ክህልዎ ብምዝኽኻር ድልውነቶም ንዝበረኸ ስራሕ ኣረጋጊጾም። ፍልጠትን ሞያን ዝዓጠቐ ውፉይ መንእሰይ ንምህናጽ ኣብ ዝካየድ ጻዕሪ ካብኣቶም ዝሕተት ከማልኡ ቅሩባት ምዃኖም ነበርትን ወነንቲ ትካላት ወሃብቲ ኣገልግሎትን ከተማ ሓጋዝ ኣረጋጊጾም። መንእሰይ ንመሰናኽላት ናብ ዕድላት ዝቕይር ሓይሊ ኣብ ትሕቲ ዝብል ቴማ ኣብ ዝተኻየደ ንመንእሰያት ዝምልከት ሰሚናር፣ ሓላፊ ሃማመተ ኣብቲ ንኡስ ዞባ መንእሰይ ጀማል ወልዲት፣ መንእሰያት በላሕትን ተወዳደርትን ኮይኖም ንኽኹስኮሱ ኣብ ዝካየድ ጻዕሪ፣ ወለዲ፣ ወነንቲ ትካላትን ሽማግለ ኣዕሩኽ መንእሰያትን ተራኦም ከዕዝዙ ብምዝኽኻር፣ ኣብ ቀረባ እዋን ብቐንዱ ኣብ መንእሰያት ዘቕንዐ ናይ ስልጠና መደባት ክትግበር ምዃኑ ሓቢሩ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ብወገና፣ ንመንእሰያት ሞያን ፍልጠትን ንምዕጣቕ ሓያል ጻዕርታት ክካየድ ምዃኑ ጠቒሳ፣ ወለዲ ንደቆም ብእሩም ስነ ምግባር ክኹስኩሱ ብምዝኽኻር፣ ኣብ 2014 ኩሉ እቲ ንመንእሰያት ዘድሊ ክዋደድን ተዳኺሙ ዝጸንሐ ስፖርታዊ ንጥፈታት ንምብርባር ዋዕላ ስፖርት ክካየድን ምዃኑ ብምብራህ፣ ህዝቢ ከተማ ሓጋዝ ደቁ ንምትብባዕ ንዘርእዮ ተበግሶ ኣመስጊና። ኣኼበኛታት ብሩህ መጻኢ መንእሰያት ንምውሓስ ዝሕግዝ ማእከል ኣብ ምውዳድ ዝውዕል ልዕሊ 124,000 ናቕፋ፣ 10 ኩንታል ቸሜንቶን ሓሙሽተ ጤለ በጊዕን ከወፍዩ እንከለዉ፣ ጉልበታዊ ኣበርክቶ እውን ከም ዝገብሩ ኣረጋጊጾም። ነበርቲ ዕዲ ንኡስ ዞባ ማእከል ደንካልያ ዝሰላሰሉ መደባት ልምዓት ንምዕዋት ኣበርክቶኦም ከም ዘሐይሉ ኣመሓዳሪ እቲ ንኡስ ዞባ ኣቶ ሙሳ ሓጂ መሓሞዳ ኣብ ዘካየደሎም ኣኼባ ኣረጋጊጾም። ኣቶ ሙሳ ኣብ መግለጺኡ፣ ህዝቢ ተጠቃሚ መሰረታዊ ማሕበራዊ ኣገልግሎታት ኮይኑ፣ ስሩዕን ርጉእን ህይወት ንኽመርሕ መንግስቲ ብልዑል ወጻኢታት ትካላት ኣብ ምውዳድ ከም ዝርከብ ብምጥቃስ፣ እተን ትካላት ንዝነውሐ ግዜ ንኸገልግላ ምእንቲ ቀጻሊ ምክንኻን ህዝቢ ከም ዘድልየን ሓቢሩ። ዕድመኦም ንትምህርቲ ዝኣኸለ ብሓፈሻ፣ ደቂ ኣንስትዮ ድማ ብፍላይ ናብ ትምህርቲ ምልኣኽ ግዴታ ኩሉ ወላዲ ምዃኑ ዝገለጸ ኣቶ ሙሳ፣ ኣብ ሓውሲ ከተማ ዕዲ ዘሎ ሕጽረት ጽሩይ ዝስተ ማይ ንምፍታሕ ክስርሓሉ ምዃኑ ብምምልካት፣ ህዝቢ ንዝረኽቦ ማይ ብውሕልነት ኣገባብ ክጥቀመሉ ኣዘኻኺሩ። ኣቶ ሙሳ ኣብ መወዳእታ፣ ጎኒ ጎኒ እቲ ኣብ ባሕሪ ዘካይድዎ ንጥፈታት ምግፋፍ ዓሳ፣ ንባሕሪ ካብ ብከላ ክከላኸሉ ብምልባው፣ ጽሩይ ከባቢ ንኽህሉ ዝካየድ ማእቶታዊ ስራሕ ብዝለዓለ ክቕጽል ተማሕጺኑ። ተሳተፍቲ ብወገኖም፣ ጸገም ጽሩይ ዝስተ ማይ ዘላቒ ፍታሕ ክረክብ ካብኦም ዝሕተት ከማልኡ ቅሩብነቶም ብምርግጋጽ፣ ልምዓታዊ መደባት ንምዕዋት ብዝለዓለ ከም ዝሳተፉ ገሊጾም። ብሰንኪ ማሕበረ ቁጠባዊ ሽግራት ኣብ ዞባ ጋሽ ባርካ ናይ ዝርከቡ ግዳም ሓደር ቆልዑ መጻኢ ንምውሓስን ህይወቶም ንምምእዛንን ውህደት ህዝብን ኣካላት መንግስትን ክዓዝዝ መዘኻኸሪ ቀሪቡ። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብቲ ዞባ ኣቶ ኢዮብ ኪዳነ ኣብ ዘስምዖ ቃል፣ ብሰንኪ ዝተፈላለዩ ጸገማት ግዳያት ሕማቕ ወልፍታትን ልምድታትን ዝኾኑ ቆልዑ ናብ ንቡር ህይወትን ናብራን ንኽምለሱ ዝግበር ዘሎ ጻዕሪ፣ እቲ ዝድለ ውጽኢት ንኽርከቦ ምዕዛዝ ተራ ህዝብን ኣካላት መንግስትን ኣገዳሲ ከም ዝኾነ ኣስሚሩሉ። ግዳም ዝወጹ ቆልዑ ምንባይን ናብ ንቡር ህይወት ምምላስን ንመንግስቲ ጥራይ ዝግደፍ ጾር ኣይኮነን ዝበለ ኣብ ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ሓላፊ ኣሃዱ ማሕበራዊ ድሕነት ኣቶ ሃብተማርያም ኣብርሃ ብወገኑ፣ ምስ ስድራ ቤታቶምን ቤተሰቦምን ተጸንቢሮም ብፍቕርን ሓልዮትን ንኽዓብዩን ኣፍረይቲ ዜጋታት ንኽኾኑን ዝተፈላለየ ሞያዊ ስልጠናታት፣ ስሩዕ ናይ ትምህርትን ጥዕናን ኣገልግሎትን ምኽርን ክረኽቡ ይጸዓር ከም ዘሎ ሓቢሩ። ኣብ ቤት ጽሕፈት ፖሊስ ዞባ ጋሽ ባርካ ሓላፊ ምክልኻል ገበን ሜጀር ሃይለ በራኺ ብግዲኡ፣ ብሰንኪ ናይ መነባብሮ ጸገም ግዳም ሓደር ዝኾኑ ቆልዑ ናብ ንቡር ህይወት ንምምላሶም ኣበርክቶ ህዝቢ ወሳኒ ምዃኑ ብምጥቃስ፣ ነፍሲ ወከፍ ዜጋ ክተሓባበር፣ ወለዲ ድማ ደቆም ብግቡእ ክናብዩን ክከታተሉን ኣዘኻኺሩ። ተሳተፍቲ ብወገኖም፣ ግዳም ሓደር ቆልዑ ካብ ወልፍን ሕማቕ ልምድታትን ከምኡውን ካብ ገበናትን በደላትን ርሒቖም ናብ ንቡር ህይወት ንኽምለሱ ተሳትፎኦም ከም ዘዕዝዙ ኣረጋጊጾም። ነበርቲ ከተማ ጊንዳዕ ኣብ ምክልኻል ተመሓላለፍቲ ሕማማት ዘለዎም ኣፍልጦ በሪኹ ተራኦም ንኽዓቢ ኣብ ዝካየድ ጎስጓሳት ተሳትፎኦም ከዕዝዙ ሓላፊ ጨንፈር ሚኒስትሪ ጥዕና ኣብ ዞባ ሰሜናዊ ቀይሕ ባሕሪ ዶክተር ዮሃንስ ተኸስተ ኣዘኻኺሩ። ምስ ነበርቲ እታ ከተማ ኣብ ዘካየዶ ርክብ ዶክተር ዮሃንስ ኣብቲ ዞባ ዝርከባ ትካላት ጥዕና ብትሕዝቶን ኣገልግሎትን ካብ ግዜ ናብ ግዜ ምዕባለ የመዝግባ ከም ዘለዋ፣ በዚ መንጽር ተርእዮ ሕማማት ብሓፈሻ ተመሓላለፍቲ ከኣ ብፍላይ እናንቆልቆለ ምምጽኡ ብምሕባር፣ ንዝበለጸ ውጽኢት ሰብ ሞያ ጥዕና ብዝለዓለ ክነጥፉ፣ ኣፍልጦን ምትሕብባርን ሕብረተሰብ ድማ ከይፍለዮም ኣተሓሳሲቡ። ንተመሓላለፍቲ ሕማማትን ኣገባብ ምክልኻሎምን ከምኡውን ወለንታዊ መርመራን ጥዕናዊ ረብሓታቱን ብዝምልከት ኣብቲ ዞባ ሰፊሕ ጎስጓሳት ከም ዝካየድ ብምሕባር ከኣ፣ ድሕነት ኣደን ህጻንን ንምውሓስ ኣብቲ ዞባ ዝተዋፈሩ ሞያውያን ክሳብ ርሑቕ ከባቢታት እናተንቀሳቐሱ ዝምስገን ዕማም የካይዱ ከም ዘለዉ ኣብሪሁ። ተሳተፍቲ ብወገኖም እቲ ሓበሬታ ንቕሓት ሕብረተሰቦም ኣብ ኩሎም ተመሓላለፍቲ ሕማማት ብሓፈሻ ኣብ HIV ኤድስ ድማ ብቐንዱ ክብ ክብል ኣገዳስን እዋናውን ምዃኑ ጠቒሶም ብዝለዓለ ክድፋኣሉ ተላብዮም።